ዞባ ጋሽ ባርካ ገጽና ዘወር ከነብለኩም ኢና። ኣቑርደት ሓንቲ ካብተን ኣዝያ ደስ ዝብላ ምጭዋት ከተማታትና እያ። ኣብ ርእሲ እቲ ዘለዋ ጽባቐ ድማ ምቕሉል ተቐባሊ ጋሻ ዝኾነ ህዝባ ዝያዳ ግርማ እዩ ዝፈጥረላ። ብፍላይ ኣብቲ ስኳዴራ ተባሂሉ ዝፍለጥ ቦታ ኣብ ትንቀሳቐሰሉ እዋን እውን እተን ወሃብቲ ኣገልግሎት ዝፈጥርኦ ጽባቐታት እውን ዝያዳ መሳጢ እዩ። ንሕጂ ድማ ናብ ስኳደርያ መጋርያ ገጽና ኢና ዘወር ከነብለኩም። ስኳደርያ መጋርያ ብምንታይ ይፍሉጥ? ብሻህን ናይ ጀበና ቡንን ወግዕታት ኣዝዩ ፍሉጥ ቦታ እዩ። ንምሉእ ትሕዝቶ እምበኣር ናብታ መደብ ከስግረኩም እየ፣ ተኸታተሉ። ኣቑርደት ኪንዮ ደረት ትርኢታን ጥዑም ንፋሳን ሓንቲ ካብተን ተቐባሊት ጋሻ ዝኾነት ከተማ እያ። ኣብ ከተማ ኣቑርደት ዝርከባ ወሃብቲ ኣገልግሎት ኣጋይሽ ንምእንጋድ ኣብ ስራሕ እየን ዝዋፈራ። ኩለን እዘን ወሃብቲ ኣገልግሎት ተቐበልቲ ጋሻ ስለ ዝኾና ድማ ንከተማ ኣቑርደት ኣብቲ ርእሲ ዘለዋ ግርማ ዝያዳ ግርማ ይውስኻላ። ሕልፊ እዘን ወሃብቲ ኣገልግሎት ግን ብእስኩደርያ መጋርያ ዝፍለጥ ከባቢ ዝያዳ ተቐባሊ ጋሻ ኮይኑ ኢና ረኺብናዮ። እዚ ከባቢ ብዙሕ ንጥፈታት ዝካየደሉ ከባቢ ስለ ዝኾነ ብዝሒ ሰብ ዝርከቦ ቦታ እዩ። እዚ ከባቢ ብእንግዶ ሻህን ቡንን ዝፍለጥ ከባቢ እዩ። ዳርጋ ፍርቂ ህዝቢ ከተማ ኣቑርደት ኣብዚ ቦታ እዩ ሻህን ቡንን ክሰቲ ዝመጽእ። እምበኣርከስ ነዚ ትሕዝቶ ዘንጸባርቕ መደብ እዩ ክህልወና። ሰናይ ምክትታል። መጋርያ ከዓኒ እንታይ እዩ? እዚ መደበር ናይ ብዛዕባ እዚ ጫማታት ኣለካ፣ ቀደም ጎማታት ገለ ዝገብሩ ጫማ፣ ከምዚ ከዓኒ ንሕና ንብሎ ሕጂ ናይቶም ጓሶት ሲ ከምዚ በለማት ዝበሃል ኣለካ፣ ሳንጣታት ገለ ዝሰርሑላ፣ ዝሰፍዩላ፣ ማለት ባህሊ ናይዛ ዓድና ተጠቓልል ነይራ። መደበር እያ። ምኽንያቱ ብሓደ ሸነኻ ፋስ፣ ካራ፣ ሴፍ ገሌታት ቀጥቂጦም ንከምኡታት መስርሕ ናይ መደበር ነይራ። በቲ ሓደ ሸነኻ ከዓኒ ልክዕ ከምዚ ኣብለካ ዘለኹ ባህሊ ናይዚ ዓዲ ተጠቓልል ጸኒሓ። ሕጂ ግን ናይ ሻይን ጀበናን ገለን ኮይና ኣላ። በቲ ሓደ ሸነኽ፣ ደቡባዊ ሸነኻ መደበር ኮይና ኣላ ናይቲ መወቀጢ ናይቲ ሓጻውን እምበር፣ እዚ ነጀዋይ ግን ኩሉ ናይ ሻይን ጀበናን ኮይና ኣላ። በቲ ኣርባዕተ ኮርናዕ ከዓኒ ኣለዋ ንእሽቶ ባንኮታት ደኻኺን ጠቕሚ ምእንቲ ጠቕሚ ነቲኦም ሸያጦ ሻይን ቡንን ሽኮርን ይሸጡለን። ጠቕሚ ከምኡ እያ ሕጂ ጠቕማ። እሳ ናይ መንግስቲ እያ። ዋላ መንግስቲ ትኹን እምበር ማሻኣላ ነቲ ህዝብና ሲ ካብ ዓቐን ንላዕሊ ጠቒማቶ ኣላ። ኣገልግሎት ካብ ዓቐን ንላዕሊ የገልግል ኣሎ። እዚ ማሻኣላ ኣብዚ ዝውዕል ክንደይ ህዝቢስ ኣብዚ ጽላል እዚ ዝውዕል የገልግሉ። መሳኪን ከዓኒ ሻየን ገይረን ብድራረን እየን ወፊረን። ኣብ ከተማ ኣቑርደት ሰለስተ እስኩደርያታት ከም ዘለዋ እዩ ዝንገር። እስኩደርያ ኣሻም፣ እስኩደርያ ኩዳር፣ እስኩደርያ መጋርያ ተባሂለን ድማ ይስመያ። ብፍላይ እዛ ብእስኩደርያ መጋርያ ትፍለጥ ከባቢ ሕልፊ ካልኦት ከባቢታት ኣቑርደት ዝያዳ ተባሃጊት ከባቢ እያ። ብእንግዶት ሻህን ጀበና ቡንን ተፈታዊትን ተባሃጊትን ቦታ ድማ እያ። ኣብ መታሕት ዝፈልሕ ሻሂ ይኹን ቡን ፍሉይ ጣዕሚ እዩ ዘለዎ ዝበሃል። ምስጢሩ ድማ እዚ ክበሃል ኣይከኣልን። ገለ ዝስማዕ ኣበሃህላ እንተሎ ድማ፣ ማይ መታሕት ሓፊስ ስለ ዝኾነ፣ ሻህን ቡንን መታሕት ክጥዕም ናይ ግድን ይኸውን ይብሉ። እስኩዳርያ መጋርያ እውን ነቲ ጥዑም ሻህን ቡንን እያ ንዓማዊላ እተአንግድ። ቡን ኣብ ኣቑርደት ገለ ዓይነት ሎሚስ ኣብ ኩሉ እንድያ ተዘርጊሓ ኣላ። ቀደም ግን ቡን ደሊኻ ኣብ እስጉዶርያ መጋርያ ኢኻ ትረኽባ ትበሃል ነይራ ካብ ቀደማ። ሕጂ ግን ኣብ ገለ ገለ ተፈቂዳሲ ትሰርሕ፣ ኣብ ካሊእ እውን ትስራሕ ኣላ። ኣብ ገለ ኣብያተ ሻሂ ማለት ካፈቴራታት ገሌታት ትስራሕ ኣላ እምበር ቀደም ቡን ኢልካ ኣብ እስጉዶርያ ጀበና ጥራሕ እዮም ቡን ደሊና ዝብል ጋሻ ትኽ ኢሎም ዋላ ቆልዓ ረኺቡሲ ናብ እስጉዶርያ ጀበና እዮም ወስድዎ ነይሮም። ሓደ ሰብ ቡን ዝገብር በቲ ጫፋታ ከዓኒ ናይ ሻሂ ዝገብራ ኣንስቲ ነይራ። እዋ፣ ሕጂ ጠቕሚ ናይ ቡን ብፍላይ ኣብዚ ጽላል እዚ ዝውዕል ኩሉ ቡን እዩ ዝሰቲ ነይሩ። እወ፣ እዚ ኣስጉዶርያ ሰብ ፍቕሪ ኣለዎም፣ ሕውትነት ከኣ ኣላ፣ ግዜ ገይሮም ከማን ብፍላይ እዚ ኣስጉዶርያ መራኸቢት ናይ ህዝቢ ምዃና እያ ንሕና ንፈልጣ። እዚ ኣስጉዶርያ ካብ ዓቐን ንላዕሊ ትጠቅም። ሓደ ወልፊ ቡንን ሻይን ደደወለፈ ኣብኡ ኮፍ ኢሉ ይሰቲ። ካልእ ኸዓ መራኸቢት ኮይና ዋላ ምናልባት ንስኻ በቲ ላዕለዋይ ሸነኽ መጺኸስ ሓደ ሓውኻ ወይ ሓደ መታዕቤትካ ወይ ሓደ ኸዓ ብካሊእ በቲ ምብራቓዊ ሸነኽ ትኣቱ ንስኻ በዚ ከባቢ በዚ ዘሎ እቲ ብምዕራባዊ ከባቢ ዘለዉ ኸዓ እንተ መጺኦም ኣብኣ ትራኸቡ። ንሱ ቡን ክሰቲ ኢሉ መጺእ፣ ንስኻ እውን ቡን ክትሰቲ ትመጺእ፣ ኣብኡ ምስ ተራኸብኩም ዕላልኩም ትወድኡ፣ ፍቕርኩም ተደልድሉ። በቃ እዚኣ ኣስጉዶርያ ጠቕማ ኣነ ብወገነይ መራ ካብ ዓቐን ንላዕሊ ጠቕሚ ኣለዋ እብል። ኣመስግና ከዓኒ መራ ዛቱ ካብ ዝያዳ ኸዓ እንተማዕቢላ ኸዓ ዝያዳ ከም ዘላታ እንተ ብሓድሽ ተሰሪሓ እንተማዕቢላትና ደስ ትብለኒ። ንጎ ጋሕጋሕ እስኩዳርያ መጋርያ ካብ ጀበና ቡንን በራድ ሻህን ዝወፅእ ሽታ እያ ትቕበለካ። እቲ ንጎ ተንሲኡ ስርሑ ከሰላስል ዝወፍር ሰራሕተኛ ድማ ናብ እስኩዳርያ ከየላገሰ ኣይወፍርን። ነቲ ብሽታ ቡንን ሻህን ዝመዓዘ ቦታ ከመይ ሓዲርካ ከይበለ ዝሓልፍ ወፋራይ ዳርጋ የለን እንተተባሃለ ምግናን ኣይከውንን። ወሃብቲ ኣገልግሎት ድማ ብጊድኦም ዓማዊሎም ንምእንጋድ ምድሪ ቤቶም ብማይ ረብሪቦም ወናብሮም ኣዳልዮም ናውቲ ቡንን ሻህን ቀሪቦም ኣጋይሾም የእንግዱ። ከተማ ኣቑርደት ጽባቐ ኣለዋ። ብፍላይ ከዓ ኣብዚ እስኩዳርያ ጽባቐ ዘለዋ። እቲ ዝበዝሐ ህዝብስ ኣብዚ እዩ ዝቕመጥ። ንቡንን ሻይንሲ ኣብዚ ዘብሎ ተመራፂ ቦታስ እዚ ንፋስ ዘለዎ ከሎ ከዓኒ ምቹእ ስለ ዝኾነስ ኣብዚ እዩ ዝመፅእ ሰብ። ኣብ ሕብረተሰብ ኤርትራ ቡን ንኽቡር ጋሻ እትቕረብ ወግዒ እያ። ኣብ ልዕሊ እቲ ጋሻ ዘለካ ኣኽብሮት ድማ ተንጸባርቕ። ስለ ዝኾነ እዩ ኣብ ቤትካ ዝመጸ ጋሻ ከም መግለጺ ክብረት ቡን ዝቕረቦ። በቲ ሓደ ሸነኽ ድማ ንቤትካ ክበጽሕ ዝመጸ ጋሻ ከም መዕለሊ ክኸውን ብምባል እትዳሎ ባህላዊት ወግዒ እያ። ኣብ ኩለን ብሄራትና ድማ ዝውትርቲ መስተ ስለ ዝኾነት ኣብ ዝኸድካ ኬድካ እትረኽባ ብምዃና ፍለይቲ ይገብራ። ኣብ ከተማ ኣቑርደት ብፍላይ ድማ ብሄረ ትግረ ቡን ከም መቐበሊ ጋሻ ተባሂላ ትዳሎ ወግዒ እያ። ከም መግለጺ ክብረት ትንጸባረቐላ ወግዒ ስለ ዝኾነት ድማ ጋሻ ብዘይ ቡን ክብረት ከም ዘይብሉ እያ ትገልጽ። ቡን ሕጂ ሓንቲ ካብታ ቀዳማይ ባህሪ ናይ ዓድና እያ ኣቑርደት። ሻሂ ኣስቲኻዩ ንሕና እንታይ ንብል? ጋሻ ሰላም ምስ በለ ብማይን መንጻፍን ተቐበሎ ይበሃል። ሕጂ ንምንታይ ብማይ ተቐቢልካዩ ክስታዕ እታ ዝሃብካዩ ሃቡ በቃ ተቐቢልካዩ እዩ ዝወስዳ። ድሕሪ ማይ ግን ግድን ቡን ተቐርቡ። ተቐሪብካስ ብቡን ኢኻ ትቐበሉ። ማይ ሂብካዩሲ ቡን እንተቐሪብካሉ ሰብኣይ እናመስገነ እዩ ዝኸይድ። ከምኡ እዩ። ብዛዕባ ምግብን ገሌታት ሕሜታ የብልካን። ከምኡ እዩ። ቀዳመይቲ ቡን እያ። ቡን እንተዘይሂብካዮ ዋላ ሙሉእ መዓልቲ ኣብልዓዮ ኣስትዩ ኣይተቐበልካዩ ማለት እዩ። እወ፣ ቡን ግድን ኣወል ምስ ፈልሐት ክልተ ፍንጃል ትደግሞ። ክልተ ፍንጃል፣ ክልተ ፍንጃል፣ ክልተ ከክልተ ምስ ቀድሐኻ ሽዑ እንደገና ትሰትታ። ሕጂ እዚ ራእስ ንብሎ ንሕና ብናህና ቋንቋ፣ ብፍላይ ብትግረ ኸዓ ራእስ ወድገም ዝበሃል ኣሎ። እዚ ራእስ ኣወል ማለት እየ። ኣወል ትቀድሕ፣ ክልተ እተን ናይ ኣወል ሂብካዩስ ሽዑ ትስተት፣ ምስ ፈልሐት ተውርዳ። ሕጂ እቲ ኣወል ሰትዩ ክኸይድ እንተ ኢልካ ኣይትኺድ እሞ ኣይትኺድ፣ እቲ ሳልሳይ ግድን ኢኻ ትደግሞ ይበሃል። ምስ ባህሪ ዝጸንሓና እዩ። ኣወል ሰትዮም ክልተ ፍንጃል ሰትዩ ክኸይድ የብሉን ይበሃል ኣብቲ ባህሪና። ሳልሳይ ግድን እዩ፣ ሳልሳይ ፍንጃል ክሰቱ ኣለዎ ይበሃል እዩ። ኣበሃህላ ናይ እቲ ባህሪ እዩ። ሰለስተ ምስ ሃብካዩ ሽዑ ዋላ ናብ ራብዓይ ናብ ሓምሻይ ከማን ትኸይድ ዕላልካ እንተቐጺሉ። እምበር ሳልሳይ ከይሰተየሲ ትሓምዩ ኢኻ በቃ ከምዘይተቐበለካ ቡንካሲ ሕጂ ከምዘይተቐበላ። እንታይ ረኺቡላ እሞ ሳልሳይ ከይበለ ተስእለይ እዚ ትብል። ዋላ ይህወኽ እምበር ግድን እዩ ሰለስተ ክሰቲ ኣለዎ። ሰለስተ በሃሎ ክልተ እቶም ራእስ እንድዮም። ካብቲ ራእስ ንብሉሲ ክልተ። ድገም ዝበሃል ሳልሳይ እዩ። ፈሊሓ ምስ ወረደት ቁሩብ ዕዝሕል ኣቢልካ ኢኻ ትቐድሓ። ሽዑ ሽዑ እንተቐዲሕካያ፣ ካብታ ሓዊ ኣውሪድካ እንተቐዲሕካያ፣ ተዘሪጋ እያ ትቅዳሕ ትበሃል። ዝግ ኢላ ሽዑ ኢኻ ትቀድሓ። እወ፣ ስነ ስርዓት ኣለዎ። ኣብ እስኩዳርያ መጋርያ ዝእንገድ ቡን ፈለማ ጥረ ቡን ተኣርዩ ብግቡእ ተቐልዩን ተወቒጡን ይዳሎ። ኣብ መታሕት ዝፈልሕ ቡን ጅንጅብል ዝተሓወሶ ዝፈልሕ ቡን ስለ ዝኾነ፣ ጣዕሚ ናይቲ ቡን መሪርን ብርቱዕን ይኸውን። ካብዚ ድማ ንዓማዊል ዝእንገድ ቡን ብሓጺን ዝተሰርሐ ጀበናን መስተይኡ ፍንጃልን ናብ ዓማዊል ይበጽሕ። ዓሚል ድማ ቀዳማይ ካልኣይ እናበለ ይሰቲ። እዚ ዓይነት እንግዶት ሓደ ፍሉይነት ኣብ እስኩዳርያ መጋርያ ዝእንገድ ቡን ድማ እዩ። ኣብዚ ቅድም ስታይ ቡን ቀሊካ፣ ጅንጅብል ጎዲካ፣ ኩሉ ብሓንሳብ ጎዳዲካ፣ በብናቱ ቦታስ ተቐምጦ ኢካ። ኣብ ክልተ በበይናን ትቐምጣን። ሕጂ ሰብ ምስ መጠካ ቅድም ማይ እንተባ፣ ሽዑ ጀበና ድዩ ሻሂ ተሓቶ፣ ሻሂ ተበለ፣ ሻሂ ትህባ፣ እንተዘይኮይኑ ኸዓ ቡን እንድሕር ኢልካ ኸዓ ቡን ተፍልሓሉ። ሕጂ ነታ ቡን ኣብ ሰለስተ እያ ትምቀል ዘላ። ንእሽተይ ኣላ፣ ካብኣ ትዓቢ ኸዓ ሳልሰይቲ ኸዓ ናይ ዓባይ ናይ መሬት ኣላ። ሕጂ ነዚኣንሲ ዝመረጾ ጀበና ትገብረሉ። ሽዑ ክልተ ግዜ እያ ትፈልሕ። ክልተ ግዜ ምስ ፈልሓት ከዓ ትህቦ። ፍልል ኣለዎ። እሱ ማራ ውዑይ እዩ። ኣይዝሕልን እዩ ቀልጢፉ። ውዕይቲ ስለ ዝኾነት ከዓኒ እቲ ሰብ ንዓ እዩ ዝመርጽ ካብታ ናይ መሬት። ትዝሕለና እያ ኢሎም እዚኣ እንድሕር ሰትዮም ግን ማራ እቲ ወልፊ ተውፀሎም እያ። ብኸምኡ እዮም ዝመርፅዋ። ነታ ናይ ሓፂን። እዋ፣ እታ ናይ መሬት ትዝሕሎም እያ። ዋጋ ከዓ ትከብሮም ስለ ዝኾነ እስከ ከም ዓቕሙ እዩ ዝሰቲ ሰብ ኣብዚስ። ግን ተመራፂት እታ ናይ ሓፂን እያ። ልምዲ ስለ ዘለዎ ኣብቲ ስታይ ሕብረተሰብ ከዓ ነታ ሓፂን እዮም ዝፈትዎ። ቡን ሓበሻስ ጽሪ ዝበለት እያ፣ ጻዕዳ ኸኣ ብዙሕ ርስሓት ገለ የብላን። ብፍላይ መቐረት ከኣኒ መራ ጥዕምቲ እያ ትስምዓና። ንሕና ቡን ሓበሻ ኢና ንሰቲ። እታ ናሪ ትበሃል ከኣ ዓይነት ኣላ። ቡን ናርያ ትበሃል፣ ሕጂ ቁሩብ ውዕይቲ እያ ትበሃል። ናርያ ትበሃል እምበር ብዙሕ ፍልልይ የብላን ካብ ሓበሻ። ግን ውዕይቲ እያ። ሓንቲ ሓንቲ ጽልም ዝበለት፣ ሓንቲ ጽልም ዝበለት ትርከባ። ንሳ ከኣኒ ቁሩብ ዋላ ዓጽሪኻ እተን ጽልም ጽልም ዝበላ ግሕፍ ኣቢልካ ሽዑ ኢኻ ትገብራ። ንእስ ዝበለት ከኣ ካብታ ሳይዝ ንእስ ዝበለት ትመስል። ኣብ ወግዒ ቡን ኣቑርደት ካብቲ ንስጋኻ እትህቦ ጥቕሚ ንሓድሕድካ ትለዋወጦ ተመክሮ ይበዝሕ። ግዜ ንእስነቱ ሓደ ኢሉ ዝፍልም ዘሎ መንእሰይ ምስ መዘንኡ ዋዛን ቁም ነገርን ሓዊሱ ናይ ልቢ የውጽእ። እቲ ሓዳሩ ክኣሊ ላዕልን ታሕትን እናበለ ጸሓይ ኣቑርደት ክትሰሃሎ ዝወዓለት በዓል ሓዳር ድኻሙ እናዘርዘረ ምስ መተዓቢቱ ኢሂን ምሂን ዝበሃለላ ወግዒ እያ። ነቲ ወዲ ሰብ ኣብዚ ዓለም ክበጽሖ ዝኽእል ዕድመ ወዲኡ ኣብ ምፍናው ዝርከብ ሽማግለ እውን ኣብኣ ኮይኑ'ዩ ነቲ ብዙሕ ጽባቐታት ዝውንን ዛንታ ከተማ ኣቑርደት ዝጸዊ። ብሓፈሻ እስኩደርያ ዛንታ ትማልን ሎምን እናተኣሳሰርካ ቡን ጥራይ ዘይኮነ ብዙሕ ፍልጠት ትቐስመላ ጥንታዊት ቤት ትምህርቲ እያ ምባል ይሓይሽ። ምኽንያቱ ኣባሓጎ ምስ ደቁ፣ ደቂ ደቁን ብፍቕሪ ተኣኻኺቡ ክብሎ ዝደሊ ኩሉ ብልዙብ ቃላት ዝድርግሓላ ስለ ዝኾነት። ከይዶም ርሑቕ ተጋዒዞም ምስ መጹ ወይ ከኣ ወፊሮም ርሂጾም ሰሪሖም ዝመጹሲ ግድን መዕረፊ ኮይናስ ቡን እዮም ዝሰቱ። ሕጂ ዘይወፍር የለ፣ ዋላ ቆልዓ ከማን ወፊሩ እዩ ዝኣቲ። ብፍላይ ኣብዚ ማሻኣላ ጀራዲን ኣሎና፣ ጀራዲን ዝሰርሕ ኣሎ። ኣብዚ ከኣኒ ዝሰርሖ መዓት ስራሕ ኣለዎም እንድዮም። ወፊሩሲ ግድን ቡን ክሰቲ ኣለዎ። ዋላ ቆልዓ ኢልካ ንእሽተይ ኢልካስ ቡን ግድፍ ኣይትብልን። መዕረፊት መዕለሊት ከኣ ዝያዳ ከኣ ሰብ ኮፍ ኢሉ የዕልለላ ስለ ዝኾነሲ ቡን ትስተያ፣ ትስተያ። ካልእ ከኣ መራኸቢት ኮይና ዋላ ምናልባት ንስኻ በቲ ላዕለዋይ ሸነኽ መጺኸስ ሓደ ሓውኻ ወይ ሓደ መታዕቤትካ ወይ ሓደ ከኣ ብካሊእ በቲ ምብራቓዊ ሸነኽ ትኣቱ ንስኻ በዚ ከባቢ በዚ ዘሎ እቲ ብምዕራባዊ ከባቢ ዘለዉ ከኣ እንተ መጺኦም ኣብኣ ትራኸቡ። ንሱ ቡን ክሰቲ ኢሉ መጺእ፣ ንስኻ እውን ቡን ክትሰቲ ትመጺእ። ኣብኡ ምስ ተራኸብኩም ዕላልኩም ትወድኡ፣ ፍቕርኩም ተደልድሉ።